ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልትና ከመይ ተምስዩ? ሰዓት 9 ኮይኑ ዜና ውሽጢ ሃገርን ወጻእን ክስዕብ እዩ። ኣቕራቢ ሳምሶን ሃይለ። ናብ ቀንዲ ነጥብታቱ። ኣብ መወሸቢ ማእከላት ብዝተገብረ ናይ ላቦራቶሪ ምርመራታት 44 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ኣራዕታ ዓቕሚ ወከልቲ ጥዕና ዓዲ ክብ ንምባል ኣስተምህሮ ተዋሂቡ። ማእከል ፊዚዮቴራፒ ኣስመራ ዝህቦ ኣገልግሎታት ንምምዕባል ይስራሕ ኣሎ። ኣብ ብራዚል ሰብኣዊ ክሳራታት ለበዳ ኮቪድ-19 ወሲኹ። ሩስያ መስርሕ ሰላም መንግስቲ ኣፍጋኒስታንን ጣሊባንን ንምድንፋዕ ዘኽእል ዋዕላ ከም እተእንግድ ኣፍሊጣ። ኣሜሪካ ኣብ ልዕሊ ዝተወሰኑ ላዕለዎት ሰብ መዚ ሓለዋ ሰውራ ኢራን ሓድሽ እገዳ ከም ዘጽደቐት ኣፍሊጣ። ሓበሬታ ካብ ሚኒስትሪ ጥዕና። ኣብ ዝሓለፈ ሳልስቲ ኣብ መወሸቢ ማእከላት ዞባታት ደቡብ፣ ማእከል፣ ጋሽ ባርካን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ ምርመራታት 44 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 36 ኣብ ዞባ ደቡብ ማለት 10 ኣብ ሰንዓፈ፣ ሸሞንተ ኣብ መንደፈራ፣ ሽዱሽተ ኣብ ማይምነ፣ ሽዱሽተ ኣብ ዓዲ ዃላ፣ ሰለስተ ኣብ ድባርዋ፣ ሰለስተ ድማ ኣብ ዓዲ ቀይሕ ተወሺቦም ዝጸንሑ እዮም። እቶም ዝተረፉ ኣርባዕተ ካብ መወሸቢ ማእከል ኣስመራ ዞባ ማእከል፣ ሰለስተ ካብ መወሸቢ ማእከል ኣዲባራ ዞባ ጋሽ ባርካ፣ ሓደ ድማ ካብ መወሸቢ ማእከል ባጽዕ ዞባ ሰሜናዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 90 ኣብ ዞባ ደቡብ፣ 12 ድማ ኣብ ዞባ ማእከል ብጠቕላላ 102 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 2988 በጺሑ ኣሎ። 2538 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈልዩ፣ 443 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 10 መጋቢት 2021። ኣብ ዞባ ደቡባዊ ቀይሕ ባሕሪ ንኡስ ዞባ ኣራዕታ ዓቕምን ብቕዓትን ወከልቲ ጥዕና ዓዲ ኣብ ዘሰላስልዎ ንጥፈታት ንምዕባይ ዝሕግዝ ኣስተምህሮ ኣብ ሓውሲ ከተማ ጢዖ ተዋሂቡ። ኣብ ጨንፈር ሚኒስትሪ ጥዕና እቲ ዞባ ሓላፊ ኣሃዱ ውሁድ ግብረ መልሲ ንተመሓላለፍቲ ሕማማት ኣቶ ዳንኤል ርእሶም፣ ጥዕና ሕብረተሰብ ዝወሓዝ ኣብ ትካላት ጥዕና ብዝወሃብ ኣገልግሎት ጥራይ ዘይኮነ፣ ኣብ ንቕሓት ዝተመርኮሰ ጥንቃቐን ክንክንን ምስ ዘዘውትር እውን እዩ ዝበለ ድሕሪ ምባል፣ ወከልቲ ጥዕና ዓዲ ኣብዚ መዳይ እዚ ንዝጸንሖም ተራ ንምብራኽ እቲ ኣስተምህሮ ከም እተወደበ ገሊጹ። ብደረጃ ዓለም ተለዋዋጢ ባህሪ ዘለዎምን ጠንቂ ሞትን ስንኩልናን ዝኾኑ ብዙሕ ኣተኩሮ ዘይወሃቦም 18 ሕማማት ከም ዘለዉ ጠቒሱ ድማ፣ ካብኦም ቢልሃርዝያ፣ ደዌ ባልዕ መዓንጣ፣ ትራኮማ፣ ድምባወ፣ ዌልካምን ሕማም ዕቡድ ከልብን ኣብ ሃገርና ስለ ዘለዉ፣ ሳዕቤናቶም ብኣግኡ ንምግታእ ምስራሕ ኣገዳሲ ምዃኑ ሓቢሮም። ኣብ 2014 ብዝተገብረ መጽናዕቲ፣ ኣብ ንኡስ ዞባ ራዕታ ተርእዮ ሕማም ድምባወ ስለ ዝተረጋገጸ፣ ንምፍዋሱ በቲ ሓደ፣ ምሉእ ብምሉእ ንምጥፍኡ ድማ በቲ ካልእ፣ ንራብዓይ ግዜ ወፍሪ ምዕዳል መድሃኒት ክካየድ ምዃኑ ዝጠቐሰ ኣቶ ዳንኤል፣ ወከልቲ ጥዕና ዓዲ ንምዕዋት ተሳትፎኦም ከዕዝዙ ተላብዮም። ኣመሓዳሪ ንኡስ ዞባ ኣራዕታ ኣቶ ሃብተኣብ ገብረኣብ ብወገኑ፣ ወከልቲ ጥዕና ዓዲ ኣብ ከባቢኦም ብብዝሒ ዝረኣዩ ተመሓላለፍትን ዘይተመሓላለፍትን ሕማማት ብምክትታል ናብ ጥዕና ትካላት ዘመሓላልፍዎ ሓበሬታ ኣብ ቅድመ ምክልኻልን ምቁጽጻርን ናይቶም ሕማማት ዓቢ ኣበርክቶ ይገብር ከም ዘሎ ብምጥቃስ፣ ኣበርክቶኦም ንምዕባይ ዝካየድ ዘሎ ስራሕ ዓቢ ሓገዝ ስለ ዝኾኖም ብግብራዊ ስራሕ ከህብትምዎ ኣዘኻኺሮም። ማእከል ፊዝዮተራፒ ኣስመራ ናይ ሆስፒታል መሰነይታ ሒዞም ካብ መላእ ሃገር ንዝመጹ ሕሙማት ኣገልግሎት ይህብ። እቲ ማእከል ክህቦ ኣብ ዝጸንሐ ኣገልግሎታት ከይተደረተ ንምምዕባሉ ኣበርቲዑ ይሰርሕ ኣሎ። ወኪል ኤሪና ፊያሜት መስፍን ንዘዳለወቶ ጸብጻብ ዳንኤል ገብሩ ከቕርቦ እዩ። ኣብ ከተማ ኣስመራ ንኡስ ዞባ ጎዳይፍ ዝርከብ ማእከል ፊዝዮተራፒ ኣስመራ ዝህቦ ኣገልግሎት ብምምዕባል ዝሓሸን ዝተማልአን ኣገልግሎት ከም ዝህብ ንምግባር ይስራሕ ኣሎ። ሓላፊ ናይቲ ማእከል ክኢላ ፊዝዮተራፒን ኣኩፓንቸርን ኣቶ ብርሃነ ሓያሉ ንኤሪና ኣብ ዝሃቦ ሓበሬታ፣ እቲ ማእከል ኣገልግሎታት ኤሌክትሮቴራፒ፣ ኣኩፓንቸር፣ ኣካላዊ ምንቅስቓስ፣ ከምኡውን ምስሓብ ክሳድን ታሕተዋይ ዓንዲ ሕቖን ዘጠቓልል ኣርባዕተ ክፍልታት ከም ዘለዎ፣ ኣብ ቀረባ ግዜ ድማ ሃይድሮቴራፒ ማለት ናይ ማይ ፍወሳ ክጅምር ኣብ ምቅርራባት ከም ዝርከብ ገሊጹ። ኣካላዊ ምንቅስቓስ ክገብር እየ ክትብል ከለኻ፣ መዲብካ ርብዒ ሰዓት ድያ ፍርቂ ሰዓት ድያ ተኣሽሙ ክትገብር። እቲ ኣብ ገዛ ዝስራሕ፣ ካብ ስራሕ ንገዛ፣ ካብ ገዛ ንስራሕ ዘሎ ወይ ምብጻሕ ትኸይድ፣ እዚ ንቡር እዩ። ብመደብ ግን ሓንጎልካ ተዳልዎ። እታ ምንቅስቓስ ሓንጎል ክዳሎ ክኽእል ኣለዎ። ክትርህጽ ክትክእል ኣለካ። ወይ ቅልጥፍ ቅልጥፍ ትብል ወይ ትጎይ። እቲ መዓልታዊ ንጥፈታት ንገብሮ ግን ንቡር እዩ። ኮፍ ኢልና ክንውዕል ኣይኮንናን። ሕጂ ክትንቀሳቐስ ክትብል ከለኻ ሓንጎልካ መጀመርያ ተዳልዎ ንምንቅስቓስ ምዃኑ። ግዜ ከከም እቲ ዓይነት ምንቅስቓስ ከከም ዝጥዕመካ ተኣሽሙ ትገብር፣ ንዓኻ ዘይጎድእ። እዚ እንድሕር ጌርካ ኩነታት ጥዕናኻ ሕሉ እዩ። እቲ ዝመጽእ ዘይተደልየ ንብሎ ዘለና ሕጂ ሰኣን ኣፍልጦ ዋላ ይኹን እምበር ምንቅስቓስ እንድሕር ትገብር ኮይንካ እቲ ኣፍልጦ ኣብ ውሽጢ ኣሎ። ሕጂ ምንቅስቓስ፣ ኣካላዊ ምንቅስቓስ እቲ ዝዓበየ ቀንዲ መሐለዊ ጥዕና ናይ ዝኾነ ሰብ ማለት። ሕሙማት ኣብ ሆስፒታል መሰነይታ ሒዞም ካብ መላእ ሃገር ዝመጹ ምዃኖም ዝጠቐሰ ኣቶ ብርሃነ፣ ኣብ ርእሲ እቶም ካብ 15 ክሳብ 20 መዓልታት እናተመላለሱ ዝሕከሙ 160 ሕሙማት፣ እቲ ማእከል ዕለታዊ ክሳብ 10 ሓደስቲ ከም ዝቕበል ብምሕባር፣ ዜጋታት ኣብ መዓልታዊ ንጥፈታቶም ግቡእ ምንቅስቓስ ክገብሩን ካብ ሃሰይቲ ልምድታት ክቑጠቡን መኺሩ። ሕጂ መዓልታዊ ከባቢ 160 ኣለውና። እዚኦም ተመላለስቲ እዮም፣ ብዘይካ እቶም ሓደስቲ ዝመጹ። ሓደስቲ ኸኣ ኣብ መዓልቲ ሓደ ክመጸካ ክእል፣ ሓሙሽተ፣ 10፣ 20 መጹ ዝጥዕም። ሕጂ ብፍላይ ነቲ ናይ ኤክሰርሳይዝ ቶታሊ ኢና ኣጉዲልናዮ፣ ዓጺናዮ ጸኒሕና። ምኽንያቱ ብዙሕ ምልግጋብ ስለ ዘሎ፣ ንሓደ ሕሙም ክልተ ሰለስተ ሰባት ሒዞምዎ ስለ ዝመጹ፣ ሕጂ ክንደይ ሕሙማት እዮም ዝመጹና? ቅድሚ እዚ ኮቪድ ብውሕዱ ክሳብ 250 ክሳብ 300 ሰባት ብምሉኡ ንሕክም ነርና መዓልታዊ። ድሕሪ እዚ ኮቪድ ምምጽኡ እዩ ሕጂ ኣብ 150፣ 160 ወዲቑ ዘሎ። እዚኦም ብዘይካ እቶም ሓደስቲ። ኣመጻጽኣኻ ከም ዝበልኩ ኩሎም ሪፈራል ሒዞም ካብ ኩሉ ኩርናዕ ዘሎ ሆስፒታላት ናይ ሚኒስትሪ ጥዕና ካብኡ ሪፈር ኮይኑ ይመጽእ ናብዚ ማለት እዩ። ኣብቲ ማእከል ዝነጥፉ ክኢላታት ብወገኖም፣ ኣብ ነብሱ ዝኾነ ለውጢ ወይ ቃንዛ ዝተሰምዖ ዜጋ ግቡእ ሕክምናዊ ኣገልግሎት ክረክብ ምእንቲ ተቐላጢፉ ናብ ሕክምና ክኸይድ ተላብዮም። ተገልገልቲ ኣብ ዝሃብዎ ርእይቶ፣ ሳላ ዝረኽብዎ ኣገልግሎት ኣብ ጥዕንኦም ርኡይ ለውጢ ከም ዝመጸ ብምሕባር፣ ሕሙማት ንዝእዘዘሎም ኣገልግሎት ብግቡእ ክከታተሉ ተላብዮም። መጀመርታ ቀስ ብቐስ እዩ ጀሚርኒ፣ ደሓር ግን ኣብ ፍጹም ኖርማል በጺሐ ማለት እዩ። ዳርጋ ኣብዚ ቦታስ ተሰኪሞም እዮም ኣምጺኦምኒ። ኣብ ውሽጢ ኣርባዕተ ሓሙሽተ መዓልቲ ግን ዳርጋ ብምርኩስ ክኸይድ ጀሚረ። ሕጂ ዳርጋ እታ ምርኩስ ከምዚ ናይ ፍርሒ ተደይኮይኑ ጽቡቕ ለውጢ ኣምጺኡለ። ሕጂ ብፍላይ ከኣ ምስዚ ሙቐት ዳርጋ ጽቡቕ ኣለኹ። ብዝተኻእሉ መጠን ከኣ ተቐላጢፎም ናብ ሕክምናዊ ዝርከበሉ ቦታ ከይዶም ሕክምናኦም ብስርዓት ኣገልጊሎም ለውጢ ከም ዝመሓየሹ ኣጸቢቐ ይኣምን ማለት እዩ። ኣነ ውጽኢታዊ እዩ። ምሽ ኣለዉ ሕጂ ንኣብነት ከም ዝብለኪ ኣፎም ተጠውዮም ናይ ክሳይ ገይሮም ገለ ዝገብሩ ገለ ብጣዕሚ ወዲ ቅድሚ ሕጂ ከምኡ ኮይኑ ነይሩ። ቀጥታ ኣብዚ የምጽኤዮ። ኣብዚኣ ከዓ ሓዊ ከይዱ። ሕጂ ሲ ኩሉ ሰብ ምፍላጥ እዩ በቃ እቲ ኮታስ ዘይምፍላጥ እዩ ከምኡ ዝገብሮ ዘሎ እምበር ኣብዚ መጺኡ እንተዝሪኦ ነይሩ ኩሉ ሰብ ነጆም ጎዮ። ኣብ ትሕቲ ሚኒስትሪ ጥዕና ዝነጥፍ ማእከል ፊዚዮቴራፒ ኣስመራ ብ42 ሞያውያን ኣገልግሎት ይህብ። ኣብ ንኡስ ዞባ ሓጋዝ ኮም ዝመርሖ ሓባራዊ ከባቢያዊ ጽሬት ኣብ ምክልኻልን ምቁጽጻርን ተመሓላለፍቲ ሕማማት ዘተባብዕ ውጽኢት ተረኺብዎ። ሓላፊ ከባቢያዊ ጥዕና ኣቶ ሙሴ ገብረሂወት ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ካብ 2009 ጀመረ ምትእትታው ኮም ዝመርሖ ከባቢያዊ ጽሬት እናሰፍሐን እናደንፈዐን ብምምጽኡ፣ 82 ሚእታዊት ካብ ነበርቲ ዘጠቓልላ 56 ዓድታት ነቲ መደብ ምሉእ ብምሉእ ከም ዘተግበረኦ ገሊጹ። እተን ዝተረፋ ዓድታት ተጠቀምቲ ክኾና ምእንቲ እቲ ስራሕ ይቕጽል ከም ዘሎ ጠቒሱ ድማ፣ እቲ ወፍሪ ንኽዕወት ኣበርክቶ ንዝገብሩ ዘለዉ ኣካላት ኣመስጊኑ። ክቡራት ተዓዘብትና፣ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ብራዚል መስርሕ ምዕዳል ክታበት ጸረ ኮቪድ-19 ብዘገምታ ይግስግስ ከም ዘሎ ኣብ ዝግለጸሉ ዘሎ፣ እቲ ለበዳ ዘውርዶ ሰብኣዊ ክሳራታት ብምውሳኹ ከቢድ ስክፍታታት ፈጢሩ ከም ዘሎ ተገሊጹ። እዚ ዝተገልጸ ኣብ ዝሓለፈ 24 ሰዓታት ኣብታ ሃገር 1972 ሰባት ብኮሮና ቫይረስ ከም ዝሞቱ፣ እዚ ድማ እቲ ለበዳ ካብ ዝኽሰት ኣብ ውሽጢ 24 ሰዓታት ዝተመዝገበ እቲ ዝለዓለ ምዃኑ ኣብ ዝቃልሓሉ ዘሎ እዩ። ምስዚ ናይ ዝሓለፈ 24 ሰዓታት ደሚርካ ኣብ ብራዚል ብጠቕላላ ልዕሊ 268,370 ሰባት ሞይቶም ኣለዉ። ብዘይካዚ ኣብ ዝሓለፈ 24 ሰዓታት ኣስታት 80,000 ሰባት ብኮቪድ-19 ከም እተለኽፉ ዝሕብሩ ጸብጻባት ጥዕና ብራዚል፣ እዚ ንጠቕላላ ቁጽሪ ብኮቪድ-19 ዝተለኽፉ ናብ ልዕሊ 11 ሚልዮን ክብ ኣቢልዎ ኣሎ። ለበዳ ኮቪድ-19 ኣብ ልዕሊ ትካላት ጥዕና ብራዚል ከቢድ ተጽዕኖ ፈጢሩ ከም ዘሎ ዝጠቕሱ ጸብጻባት፣ ኣብ 25 ካብተን 27 ክፍላተ ሃገር ዘሎ ሆስፒታላት ክፍልታት ብኸቢድ ዝተወጽዑ ሕሙማት 80 ሚእታዊት ብግዳያት ኮሮና ቫይረስ ተታሒዙ ከም ዘሎ የረድኡ። ኣብ ብራዚል ድሮ ልዕሊ 8.6 ሚልዮን ማለት 4.1 ሚእታዊት ካብ ጠቕላላ ብዝሒ ህዝቢ እታ ሃገር ቀዳማይ እብረ ክታበት ክወሃብ እንከሎ፣ ልዕሊ 2.9 ሚልዮን ድማ ሙሉእ ጸረ ኮቪድ-19 ከም እተኸትበ ጸብጻባት ጥዕና ይሕብሩ። መንግስቲ ሩስያ ኣብ መንጎ መንግስቲ ኣፍጋኒስታንን ጣሊባንን ንዝካየድ ዘሎ ዘተ ሰላም ንምዕራፍ ዝሕግዝ ኩሎም ምስ ጉዳይ ኣፍጋኒስታን ቀጥታዊ ምትእስሳር ዘለዎም ወገናት ዝሳተፍዎ ዋዕላ ከእንግድ ምዃኑ ሎሚ 10 መጋቢት ኣፍሊጡ። ኣፈኛ ሚኒስትሪ ጉዳያት ወጻኢ ሩስያ ኣብ ዝሃበቶ ጋዜጣዊ መግለጺ፣ እቲ ዝመጽእ 18 መጋቢት ዝቃናዕ ዋዕላ ብቐንዱ ኣብ ከተማ ኣዶውሓ ቀጠር ተበጋጊሱ ዘሎ ዘተ ሰላም ብምድንፋዕ ግጭት ንምንካይን ከም ዘብቅዕ ንምግባርን ዝዓለመ ምዃኑ ሓቢራ። እታ ኣፈኛ ወሲኻ፣ ኣፍጋኒስታን ካብ ሽበራዊ ምንቅስቓሳትን ምስግጋር ዘይሕጋዊ ዕጸ ፋርስን ተገላጊላ ናጻ፣ ልኡላዊትን ነፍሳ እትኽእልን ሃገር ንኽትከውን እቲ ዋዕላ ልዑል ደገፍ ከም ዝህልዎ ኣሚታ። ኣብዚ ሩስያ እተእንግዶ ዋዕላ ወከልቲ መንግስቲ ኣፍጋኒስታን፣ ጣሊባን፣ ተቓወምቲ ፖለቲካውያን ሰልፍታት ከምኡውን ወከልቲ መንግስቲ ኣሜሪካ፣ ቻይናን ፓኪስታንን ክሳተፉ ዕድመ ተገይሩሎም ኣሎ። መንግስቲ ሩስያ ነዚ ዋዕላ እዚ ዝዕድም ዘሎ፣ ኣሜሪካ ንመስርሕ ሰላም ኣፍጋኒስታን ብዝምልከት ንመንግስቲ እታ ሃገር ብግዝያውን ጸንባርን መንግስቲ ንምትክኡ ዝብል ንድፊ እማመ ድሕሪ ምቕራባ እዩ። መንግስቲ ሩስያ እውን ኣብ ዝሓለፈ እዋን ተመሳሳሊ መፍትሒ ንጉዳይ ኣፍጋኒስታን ኣቕሪቡ ምንባሩ እዩ ዝግለጽ። ሩስያን ቻይናን ኣብ ወርሒ መጽናዕቲ ንምክያድ ዘኽእል መደበር ጠፈር ንምድኳን ከም እተሰማምዓ ሓቢረን። ንምጅማር መስርሕ ህንጸቱ ይኹን ዝውድኣሉ ግዜ ብዝምልከት ዛጊት ዝርዝራዊ ሓበሬታ እኳ እንተዘይተዋህበ፣ ኣብ ቀረባ መጻኢ ክትግበር ከም ዝኽእል ግና ሰብ መዚ ክልቲኤን ሃገራት ኣሚቶም። እቲ መደብ ምስ ተዛዘመ ክጥቀማሉ ንዝደልያ ሃገራትን ኣህጉራውያን ትካላት ጠፈርን ክፍቀድ ምዃኑ ሩስያን ቻይናን ሓቢረን። እዚ ከምዚ ኢሉ እንከሎ፣ እቲ ክልተኣዊ ናይ ጠፈር ስምምዕ ነቲ ዓውዲ ብሒታቶ ንዝጸንሐት ኣሜሪካ ሻቕሎት ክፈጥረላ ከም ዝኽእል ክኢላታት ይእምቱ። ካብ ቻይናን ሩስያን ጸጥታዊ ስግኣት ከም ዘለዋ ክትሕብር ዝጸንሐት ኣሜሪካ፣ ኣብ ዝሓለፈ ቀረባ ግዜ ፍሉይ ናይ ጠፈር ኣሃዱ ከም ዘቖመት ይዝከር። ሩስያ ኣብ ጠፈራዊ መዳይ ብተዛማዲ ከምቲ ዝድለ ከም ዘይሰጎመት፣ ቻይና ግና ብፍላይ ካብ ዝሓለፈ ቀረባ ዓመታት ጽቡቕ ገስጋስ ከም ዘመዝገበት ጸብጻባት ይጠቕሱ። ቁጠባ ሪፓብሊክ ደቡብ ኣፍሪቃ ብሰንኪ ኮሮና ቫይረስ ኣብ ውሽጢ 100 ዓመታት እቲ ዝኸፍአ ምንቁልቋል ከም ዘጋጠሞ ጸብጻባት ሓቢሮም። ብመሰረት እቶም ጸብጻባት፣ ጃምላ ሃገራዊ እቶት እታ ሃገር ኣብ 2020 ብልዕሊ 7 ሚእታዊት ከም ዝነከየ፣ እዚ ድማ ድሕሪ 1920 እቲ ዝኸፍአ ምዃኑ ተፈሊጡ። ነቲ ቁጠባዊ ጸገማት ናብ ንቡር ንምምላስ ብውሕዱ 3 ዓመታት ክወስድ ከም ዝኽእል ክኢላታት እቲ ዓውዲ ኣሚቶም። ኣብ ሪፓብሊክ ደቡብ ኣፍሪቃ ብሰንኪ ኮሮና ቫይረስ ልዕሊ 1.5 ሚልዮን ሰባት ክልከፉ እንከለዉ፣ ኣስታት 51,000 ድማ ሞይቶም። ኮሮና ቫይረስ ክንዮቲ ዘውርዶ ዘሎ ሰብኣዊ ክሳራታት ኣብ ቁጠባ ዓለም ብቐሊሉ ክሓዊ ዘይክእል ዕንወት የውርድ ከም ዘሎ ዝፍለጥ እዩ። ኣሜሪካ ኣብ ልዕሊ ዝተወሰኑ ላዕለዎት ሰብ መዚ ሓለዋ ሰውራ ኢራን ሓድሽ እገዳ ከም ዘጽደቐት ኣፍሊጣ። እዚ ትማሊ 9 መጋቢት ዝተወሰነ እገዳ፣ እቶም ሰበ ስልጣንን ስድራ ቤቶምን ናብ ኣሜሪካ ከይገሹ ዝዓግትን ሕሳባቶም ዘደስክልን ምዃኑ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ሓቢሮም። ኢራን ነዚ ሓድሽ እገዳ ብዝምልከት ዛጊት ዘውጽኣቶ መግለጺ እኳ እንተዘየለ፣ ብትሪ ክትቃወሞ ከም ትኽእል ግና ይግለጽ። ኣሜሪካ ኣቐዲማ ኣብ ልዕሊ ኣዘዝቲ ሓለዋ ሰውራ ኢራን ካልኦት ሰብ መዚ ኢራን እገዳታት ከም ዘጽደቐት ጸብጻባት ይሕብሩ። እቲ እገዳታት ኣብ ክልቲኤን ሃገራት ተፈጢሩ ንዘሎ ፍልልያት መሊሱ የግፍሖ ከም ዘሎ እዩ መንግስቲ ኢራን ክወቅስ ጸኒሑ። ምስ ህንዳዊ ውቅያኖስ ዝዳወባ 30 ኣባል ሃገራት ኣብቲ ማያዊ ኣካል ብሰንኪ ልዑል መጠን ምግፋፍ ብቕልጡፍ ንዘንቆልቁል ዘሎ ቁጽሪ ዓሳታት ቱና ንምግታእ ማንዛዊ ርክብ የካይዳ ከም ዘለዋ ተገሊጹ። እተን ሃገራት ኣብዚ ብ9 መጋቢት ዝተጀመረን ንሰሙን ዝቕጽልን ርክብ ነቶም ብሕሉፍ መጠን ምግፋፍ ዓሳ ምጽናት ከየንጸላልዎም ተሰጊኡ ዘሎ ዓሳታት ንምድሓን ኣብ ሓደ ስምምዕ ክበጽሓ ከም ዝኽእላ ተኣሚቱ። እተን ሃገራት ንመጠን ኣብ ህንዳዊ ውቅያኖስ ዝግፈፉ ዓሳታት ቱና ብኣስታት 20 ሚእታዊት ንምንካይ ዝሓለፈ ዓመት እማመ ከም ዘቕረባ ጸብጻባት ይሕብሩ። ይኹን እምበር ጠለባት ናይቶም ዓሳታት ብፍላይ ኣብ ኣህጉር ኤስያ፣ ኤውሮጳን ሰሜን ኣሜሪካን እናዓበዩ ይመጽእ ብምህላው እቲ ተርእዮ ብቐሊሉ ዝግታእ ከም ዘይመስል ናይ ቀረባ ተዓዘብቲ ይጠቕሱ። ኣብ ህንዳዊ ውቅያኖስ ዝርከቡ ዓሳታት ቱና ብዘይካቲ ልዑል መጠን ምግፋፍ ብሰንኪ ክሊማዊ ምምዝባል እውን ቁጽሮም እናጎደለ ክመጽእ ከም ዝጸንሐ ጸብጻባት ስነ ኣከባቢ ይገልጹ። ኣብ ክፍለ ሃገር ሃዋይ ሕቡራት መንግስታት ኣሜሪካ ንመዓልታት ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ንዋታውን ኣከባብያውን ዕንወት ከም ዘውረደ ተሓቢሩ። ምምሕዳር እቲ ክፍለ ሃገር ብኣሉታ ንዝተጸልዉ ናይ ምድጋፍን ኣብ ተኣፋፊ ከባቢታት ንዘለዉ ናብ ውሑስ ቦታታት ናይ ምግዓዝን መስርሕ ክሕይል ብምጽዋዕ ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። በቲ ብርቱዕ ዝናብ ኣብቲ ክፍለ ሃገር ዝርከብ ዲጋታት፣ ወሓይዝን መኸዘኒ ማይን መሊኡ ብምፍሳሱ ሰፊሕ ከባቢታት ከዕለቕልቕ እንከሎ፣ ሓያሎ ድልድላት፣ መስመራት መጓዓዝያ ምድርን ካልእ መሰረታዊ ትሕተ ቅርጽን ከም ዝዓነወ ዘቃልሓ ማዕከናት ዜና፣ ሓያሎ ኣባይቲ እውን ከም ዝፈረሰ ገሊጸን። እቲ ብርቱዕ ዝናብ ዝዓብለሎ ኩነታት ኣየር ንዝመጽእ መዓልታት እውን ክቕጽል ምዃኑ ዝእምት ትንቢት ኩነታት ኣየር ስለ ዘሎ፣ መጠን ዝወርድ ዕንወት ክዛይድ ከም ዝኽእል መጠንቀቕታት ተመሓላሊፉ። እዚ ባህርያዊ ሓደጋ እዚ ኣብ ዝሓለፈ 25 ዓመታት ኣብ ሃዋይ ካብ ዘጋጠመ ተመሳሳሊ ሓደጋታት እቲ ዝበርትዐ ምዃኑ እዮም ጸብጻባት ሜትሮሎጂ ዝገልጹ። ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ዜና ተፈጺሙ ኣሎ። ብምክትታልኩም ክብረት ይሃበልና። ብሩኽ ለይቲ።